ፈንቅል ኤሪ ሚዲያ ሰላም ተኸታተልቲ መደባት ፈንቅል ኤሪ ሚዲያ ከመይ ተሓድሩ ንሎም ሶኒ 15 ታሕሳስ ዝበልኮ በቀዳማይ ትሕዝቶ መደባት ቀሪበ ኣለኹ ንመከታልኩም ብኽብሪ ይዕደም ሰናይ መከታል كبرى تغطلتي بتي قدام وين رأي قداس زعبا مس إنفلم زلمة سودب حبرة أفريقيا نتأمون غير تراني تيبيان زد تختمه سم مع الجرس بمغنيات إسران حموشن عمد تمالي وقعوا مقلتي زرقحو يركبالو حبرة أفريقيا أبت زرقحو وزركب زل مقلتي تات أب مونغو كلتين هاقرات زد تختمه تاريخ أو سم مع الجرس أب بايتاك تكبر تساويتاتو دحر مغرب أب مونغو غير تراني تيبيان تغسيتو زركب زلو أوات أركنتات بدبلوماسياو منقدن زرب النخفتح حبرة أفريقيا قدون تارون كتعوت مخانو بمحبار كلتين هاقرات نتأب كلتشن 10 شمونتن جميرون وزنبرا ركبات محزنتن نخغطلون آبرتعو كسر رحمقانيو آب مقلتي تاتو حابديرون تغيسون زركب زلو زتفلاليو هاقراتن ودباتن ناتب ودب حبرات هاقرات زوت مقلتي تاتسيعبو آب قزين ساعتون كمزعينت نايدقف قال كوتو كلو حبرة أفريقيا جن دحر 4 معالتاتيو كم زعينت مقلتيتات زوت زلو حبرة أفريقيا كمودب نهاجرات أفريقيا كجلجل زت مسرتة تكالون ودبن خونن كلو هاجراتن ناي أوروبا زت فلالي ودباتن مقلتيتات دحر محبوم دحر 4 معالتات كم زعينت مقلت محبو أزيو أنوارن زحفر تكباراتو كوين يركب حبرة أفريقيا كمودب كساب حجي نافريقاوያን ዝጠቅም ዝኾነ ይኹን ስራሕ ክሰርሕ ዘይከኣለ ውድብኡ እዚ ኣብ ሞንጎ ኤርትራን ኢትዮጵያን ዝተኸተመ ስምምዕ ሰላም ኣልጀርስ ስዒቡ ውድብ ሕቡራት ሃገራት ዘውፅኦ መግለፂታት ሕብረት ኣፍሪካ ኣስቂጦ ድሕሪ ምጽናሑ ሕጂ ኣብ ልዕሊኡ ኮነነታት ክስዕብ ምስ ጀመረ ብኸምዚ ዓይነት መንገዲ መግለፂታት ዝህብ ዘሎ كبرى تغطلتي نابتي كالاي نوري أقداس زعبا مس نسجر بقطتا مس هاجرنا إيرترا زتت حازقينو أبز حج أوان هاجرنا إيرترا مزت فلاليا مشارق تهاجرتن أكلاتن بمتحبار نتاب إيرترانا زكاد زلو مربات هنتاتن لمعاتن معبالن بوشتاو عمتات حزب منكسن إيرترا زكاد زنبرة نمدرعو حياة تعرتاتن منكسقاساتن ناكادت تركبالا كور بريزيدنتي سياسة فوركي أب سعود عرب أبزتن حلو نا 4 معالتات نايسراح مبتاح مزدف لاليو عبيت تكالات كوبانياتات نايتهاجر ركبات دحر مكياريو ناب هاجر تمليسو كور بريزيدنت قدمي ناب هاجر مغنعو أب كتما جدا نزدف لاليو ودباتن تحت غرتن دحر معزاب مس بعل مز ودبات سعود عربون ركباتها كايدنيرو تمالي بعل مز ودبات سعود عرب نتي أمونغ إيرتران سعود عربن زتا قبر زرباتن زتا بتح سمماعاتن زملكت حبريتا زرقح يركبالو إذا بعل مز ودبات ناي سعود عرب أو ودبات ناي إيرترا تحت غرتاوي سرحاتن كمون ممعبال عغمسب كتكايد مخانا وقعو حبريتا زرقحو يركبالو بتوستاغي أمونغ كلتين هاقرات نزولو ديبلوماسياون حونتاون زمدنا نابكال درجاتات نمعبايو بعل مزي ودبات سعود عرب مس منغست إيرتران حزب إيرتران أبرتعو كسرح مخانو قالاتيو يركبالو إزقا كور بريزيدنتي سياسة فوركي أب سعود عرب بفلايكا أب جدة أب زتن حل أوانات مزوم سب سلطانن سب مزن زكاد وركبات كساب كندي وطيتاون أقداسن منبارو كابز مقلتيتات ناي بعل مز ودبات سعود عرب كتردان كتفلت انتخل سعود عرب نا ودبات إيرترا بمنطق بفلايكا نودب عسب قتل معن تحت غرتي كتحنت المقنا كابز حلفة تشعات ورحت حيزو كقلته تنحين هلون بعل مز ودبات سعود عرب نودبات إيرتراز ملكت كم زعينت حبريتات مهابو اتي بورا ورا كمون انتات تنحق قداي ناود ملك عند رجاتاتن زت سقاقري مسل منقستي إيرترا مزت فلالي مشارق تاكلات زقابلو زلو زربات كتيل ويو زركب زلو أب حجر توانات لعلوت لغات ما سعود عرب ناب كتم أسمراب مغنع مسكور بريزيدنتي سياسة فوركن كالوت سب سلطان منكسي إيرترا أب زتفلالي لمعاتاوي بوتاتاتن زوباتاتن كمون أب كلتي ودباتنا إيرترا نايسرح مبتاح كايديوم هاجرنا إيرترا أتياتو تركب زلا حدشت مدرخات هنتاتن لمعاتن معبالن قس بقس ناب كال درجاتات الناس قاقرتو تركبالا
ምስ ከምዚኦም ዓይነት መሻርክቲ ኣካላት ዝግበር ምትሕብባርን ኣብ ባይታ ዝትግበር ስራሓትን ነቲ ዝካየድ ዘሎ መደባት ናብ ዝለዓለ ናህሪ ዘበረኽ ክኸውን እዩ ክቡራት ተኸታተልቲ ናብቲ ሳልሳይ ንሪኦ ኣገዳሲ ዛዕባ ምስ እንሰግር መቸስ ጀነራላት ናይ ስርዓት ብልፅግናን ምርኮኛታትን ሰበስልጣን ናይቲ ሃገር ድራማ ዝበሃል ኣይምነዎምን እዩ ኣብ መመረቕታ መፅሓፍ ናይ ባጫ ደበሌ ብርሃኑ ጁላ ኣብቲ ኣጋጣሚ ተረኺቡ ኣብ ኢትዮጵያ ዝካየድ ዘሎ ኩናት ናይ ኢትዮጵያውያን ኩናት ኣይኮነን ኣብ ክልል ትግራይ ዝተካየደ ኩናት ኣብ ክልል ኣምሓራ ዘሎ ኩናት ኣብ ክልል ኦሮሞ ዘሎ ኩናት ናይ ኢትዮጵያውያን ኩናት ኣይኮነን ኣብ ውሽጢ ኢትዮጵያ ናይ ኢትዮጵያውያን ኩናት ተኻይዱ ዝፈልጥ ኣይኮነን ካልኦት ዋናታት ዘለዎ ኩናት ክብል ክዛረብ ተሰሚዑ ይርከባሉ ብርሃኑ ጁላ ኣብ ውሽጢ እዘን ሓፀርቲ ኣዋርሕ ዝሃቦ ንሓድሕዱ ዝዋቃዕ መግለፂታት ብቐጥታ ናባኹም ከብሎ ቅድሚኡ ግን ናይ ባጫ ደበሌ መፅሓፍ ተዘርጊሓ ትርከብ ዘላ እታ መፅሓፍ ኣብ ቀዳማይ ገበራ እንታይ ዝብል ጽሑፍ እዩ ዘለዋ ኮነሬላት ወይ ከዓ ላዕለዎት ወተሃደራውያን ኣዘዝቲ ካብ ኮነሬላት ንላዕሊ እንተዘይኮይኖም ካልእ ሰብ ነታ መፅሓፍ ክሕዛ ኣይፍቀድን እዩ መሊሱ ከዓ ብቐይሕ ከቢድ ምስጢር ዝብል እዩ ናይታ መፅሓፍ ጉዳያት ዝጅምር ቀንዲ ሕመረት ናይታ መፅሓፍ ከዓ ነቶም ኣብቲ ሃገር ናይ ድባይ ተዋጋእቱ ዘለው ፋኖ ግንባር ሓርነት ኦሮሞ ከመይ ጌርካ ትስዕሮም እዩ ከምዚ ዓይነት መፅሓፍ ሰባት ኣኪብካ ምምራቕ ናብ ወተሃደራት ናይቲ ሃገር ናብ ህዝቢ ናይቲ ሃገር ምክፍፋል ኣዝዩ ዘስሐቅን ዘገርምን ይኸውን እቲ ዝኸፍአ ሸነኹ ኸ እዛ መፅሓፍ ኣብ ኢድ ግንባር ሓርነት ኦሮሞ ፋኖ ከምኡውን ሕወሓት በፂሓ ትርከብ ምህላዋ እዩ ድራማ ባጫ ደበሌ መወዳእታ ዝበሃል የብሉን ንፋኖን ግንባር ሓርነት ኦሮሞን ሕወሓትን ክትስዕርን ከተጥፍእን ዝተባሃለት መፅሓፍ ድሮ ኣብ ኢቶም ክተፍኡ ዝተባሃሉ ሓይልታት ምብፅሓ ሓደ ካብቲ ዘገርም ድራማታት ናይ ዝቅንያት ኮይኑ እዩ ዝርከብ ብቐጥታ ናብዛ ቪድዮ ከብለኩም ታሪካዊ ጠላት ከጀርባችን ሊወርድ በፍጹም አልቻለም። ኢትዮጵያን እረፍት ካልነሳናት በስተቀር እኛ መኖር አንችልም የሚሉ የሚቀሰቅሱ ህገ መንግስት ውስጥ ያስገቡ አገሮች አሉ። ሁሉም ውጊያው ባለቤት አለው። ባለቤቱ ደግሞ ታሪካዊ ጠላት ነው። ሽምቅ ውጊያ ላይ ማትፈሩ ደግሞ ዋናው የዚህ ሀገር ችግር ሽምቅ ውጊያ ስለሆነ አንድም ኢትዮጵያን የሚመለከት ኢትዮጵያውያንን የሚመለከት ጦርነት ኢትዮጵያ ውስጥ የለም። የትግራይ ህዝብ የሚመለከት ጦርነት የለም። የአማራን ህዝብ የኦሮሞን ህዝብ የሚመለከት ጦርነት የለም። ጦርነቱ ባለቤቱ ሌላ ነው። አሁን 90% በሚገባ በተጨባጭ በሪፖርት ማቅረብ የሚችለው 90% መተናቸው። የቀረው 10% በዱር በገደል በዋሻ በገዳም እየተደበቀ የኛን እንቅስቃሴ የሌለበት ቦታ እየፈለገ ጥቃት የሚያደርስ ኃይል አባታችን ተማርከዋል በሉት እንጂ አባታችን ተማርከዋል አባታችን ተማርከዋል እኛም ተደግመናል ይደገማል ባስ ከፕሪቶሪያ በኋላ ህወሓት የሰራቸው ትንኮሳዎች እምቢባይነቶች በቂ ናቸው ወደ ጦርነት ለመግባት በቂ ከበቂ በላይ ከሻዕቢያ ጋር ጽምዶ ብሎ ቦርደር ሰብሮ መሄድ እኮ ጸረ ህገ መንግስት ነው። ተፈናቃይ አለቅም እነን ተሸክሞ ካልገባ ማለት እኮ ጸረ ህገ መንግስት ነው። ጸረ ፕሪቶሪያ ነው። ኃይል ማሰልጠን እኮ ጸረ ፕሪቶሪያ ነው። ዲዲአር ወጣ ወታደር መመለስ እኮ ጸረ ፕሪቶሪያ ነው። ፋኖ ጥይትና እቅድ ሰጥተህ ኢትዮጵያን እንዲበጠብጥ ባህር ኃይል አቋቁመናል። ባህር ኃይል የተቋቋምነው ባህሩ በጣም ቅርባችን ስለሆነ በቀጥታ የደህንነት ስጋትና የሉዓላዊነት ችግር ስለሚያመጣ እዛ ርቀን ወደብ ሸቀጥ ነው ብለን በ60 ኪሎ ሜትር ክቡራት ተኸታተልቲ ዝኩነታት ከምዚ ክንከታተሎን ክንዕዘቦን ዝፀናሕናይ ብርሃኑ ጁላ ኣብ ዝተፈላለዩ ኣጋጣሚታት ዝተዛረቦን ዝሃቦን መደረታት ብቐደም ተኸተሊና ኣብዚ ቪድዮ ሰሪዕናዮ ንርከብ ዘለና ላዕለዎት ወተሃደራውያን ኣዘዝቲ ናይ ስርዓት ብልፅግና ብመስተንጫተን ስለ ዝድንዘዞ ትማሊ ዝተዛረብዎ ሎሚ ክዝክርዎ ኣይክእሉን እዮም ብዓብዪ እውን ናብ ኤርትራ ዘካየድዎ ፍቕራታት ሓይልታት ምክልኻል ኤርትራ ላዕለዎት ወተሃደራውያን ኣዘዝቲ ናይ መንግስቲ ኤርትራ ዝኾነ ይኹን ምላሽ ክህብዎም ስለ ዘይከኣሉ
شعبيا ينعقناي شعبيا يتيفناي شعبيا زحازو سلازلوي وزو كل فقرا كايدنا زخون يكون ملاشن قبر ملسن زهابن زبل كالج انكتن نفسم تحتنون نزم وتهدرين أزستي أب كالع قرقريو يتيوم زركب كبرى تغطاتلتي نابتراب عين نايمو داتا نوري زعبا مس انسجر اب سودان زلو كنتات حيال بزقون ملكع يقتصلو الله اب زلو وانن ساعتن تقام تحايلتات اريسيف نسراويت منكسو سودان اب زتفلالي كبابتات نايتهاجر كبيت سعرت يسكمولو نزو كنتات زتعزبا مشارق سودان زخون هاجرات بفلايكا جبت انتركن نابورت سودان وتهدراوي اطواراتن مسالتيان بترغاغام اوان تمالن بقدم تمالن كمالالسا كمزوعلا مراقبيتات زيان صبصاباتن حيزن ناوصا يركبالوا تركي سعود عرب قطر نتوم اوتي مريت سودان انصار منግስት ናይታ ሀገር ኩናት ከፊቶም ዝርከብ ዘሎ ተቃውምቲ ሓይልታት አርኤስኤፍ ሙሉእ በሙሉእ ክጠፍኡን ክሳዕሩን ልዑል ግደን ተራን ዝፃወታ ዘለዋየን ትማልን በቅድሚ ትማልንካ ነፈርቲ ናይ ቱርክን ናይ ግብፅን ናብ ፖርት ሱዳን ብተረጋጋሚ እዋናት ብምምላስ አገዳሲ ወተሃደራዊ ሓገዛትን ሎጂስቲክን ከመላልሳ ከም ዝዋዕላየን መራኸቢታት ናይ ሃገራት ዓረብ ዜና ፀብፃባትን ሒዘን እናወፃ ዝርከባ ዘለዋ እቲ ኣዝዩ ዘገርም ጉዳይ እዞም ተቃውምቲ ሓይልታት አርኤስኤፍ ኣብ ልዕሊ ህዝቢ ሱዳን ዝፈፀሞ ጆኖሳይድ ክያክል ትማሉን ኣብ ልዕሊ ኣባላት ውድብ ሕብራት ሃገራት ኣብ ውሽጢ መሬት ሱዳን ዝርከቡ ብዘካይድዎ ናይ ድሮን መጥቃዕትታት ኣባላት ናይ ተዓቃብ ሰላም ክቆትሉን ከለው ንብዙሓት ከዓ ኣቑሲሎምን ሃስያ ከም ዘውረዱን ውድብ ሕብራት ሃገራት ወግዓዊ ሓበሬታ ዘርጊሑ ይርከብ ኣሎ ኣሜሪካ ከምኡውን ዝተፈላለዩ ሃገራት ነቲ ብአርኤስኤፍ ዝተኻየደ ከምዚ ዓይነት ናይ ድሮን መጥቃዕትታት ኮኒነኖ ይርከብ ኣለዋ ፍሉይ ልኡኽ ዶናልድ ትራምፕ ንጉዳያት ኣፍሪካ እቲ ትማሊ ኣብ ልዕሊ ውድብ ሕብራት ሃገራትን ዓቕሚ ሰቡን ዝተኻየደ መጥቃዕትታት ክፅወር ዘይክእልን ነቲ ተግባራት ዝፈፀሙ ሰባትን ጉጅለታትን ናብ መቕፃዕቲ ክቐርቡ እዮም ክብል መግለፂታት ኣውፂኡ ይርከብ ኣሎ ተቃውምቲ ሓይልታት አርኤስኤፍ ካብ ዝተፈላለዩ ሃገራት ሰራዊት ዓሲቡን ኣኻኺቡን ኣብ ልዕሊ ህዝቢ ሱዳን ጆኖሳይድ ዝፈፀመ ሓይሊ ክኸውን እንከሎ ኣብዚ ሕጂ እዋንካ ኣብ ከምዚኦም ዓይነት ናይ ውድብ ሕብራት ሃገራት ትካላት መጥቃዕትታት እናፈፀመ ይርከብ ኣብዚ ዝሓለፈ 4 መዓልታት ሓደ ላዕለዋይ ተፀዋዒ ናይ መንግስቲ ኣሜሪካ ሕብራት ኢማራት ዓረብ ነቲ ኣብ ሱዳን ዝካየድ ዘሎ ኩናት ንተቃውምቲ ሓይልታት አርኤስኤፍ ሎጂስቲክን ወተሃደራዊ ሓገዛትን ትገብር ከም ዘላ ድሕሪ ምሕባር መንግስቲ ኣሜሪካ ንሕብራት ኢማራት ዓረብ ካብ ተግባራታ ክትቁጠብን እቲ ተካይዱ ዘላ ወተሃደራዊ ሓገዝ ደው ከብላ እንተኽኢሉ ኣብ ሱዳን ኣብ ሓፂር ግዜ ቁልጡፍ ምቅያራትን ሰላምን ክመፅእ ከም ዝኽእል መልእኽታት ይሕሊፉ ይርከብ ኣሎ ሕብራት ኢማራት ዓረብ ንዞባ ቀርኒ ኣፍሪካን ማያት ቀይሕ ባሕርን እናሃወኸት ትርከብ ዘላ ሃገራት ናይዚ ዞባ ተሓባቢረን ደው ከብላ እንተዘይክኢለን ሳዕቤናት ናይ ዙኪናት ናይ ሱዳንን ኣብ የመን ተኸሲቱ ዝርከብ ዘሎ ምዕባለታትን ናብ ጎረባብቲ ሃገራት ክልሕም ዝለዓለ ተኽእሎታት ኣሎ ክቡራት ተኸታተልቲ ፈንቅል ኤር ሚድያ ንሎም ኣዳልዩ ዝነበርኩ ቀዳማይ ትሕዝቶ መደባት እዚ ክትከታተልዎ ፀናሕኩም እዩ ዝመስል ነይሩ ኣብ ናይ ምሸት ብካልእ መደባት ክሳብ እንራኸብ ሰላም ወሰናይ ኣብ ዘለኹሞ ብሩኽ መዓልቲ ደቅረ ፈንቅል ኤሪ ሚድያ